ንመትረብ እንግሊዝ ሰጊሮም ናብ ዓዲ እንግሊዝ ዝኣትዉ ስደተኛታት ቁጽሮም ከይነከየ እንዳዛየደ ኣብ ዝመጻሉ ዘሎ እዋን፣ ቁጽሪ ንመትረብ እንግሊዝ ሰጊሮም ናብ ዓዲ እንግሊዝ ዝኣትዉ ኤርትራውያን እንዳዛየደ ይመጽእ ከም ዘሎን፣ ኣብዚ እዋን ድማ ካብቶም ንመትረብ እንግሊዝ ሰጊሮም ናብ ዓዲ እንግሊዝ ዝኣትዉ ስደተኛታት እቶም ዝበዝሑ ኤርትራውያን ምዃኖም ተገሊጹ። ኣብቲ ወጺኡ ዘሎ ጸብጻብ፣ ኣብ ቀዳሞት ሰለስተ ኣዋርሕ 2025 ኣስታት 6420 ዝበጽሑ ዜግነቶም ዝተፈለጠ ስደተኛታት ንመትረብ እንግሊዝ ሰጊሮም ናብ ብሪጣንያ ከም ዝኣተዉ ዝተገልጸ ኮይኑ፣ ካብዚኦም እቶም 1291 ካብ ኤርትራ ዝመጹ ምዃኖም ተሓቢሩ። በዚ ኸኣ ኣብ ቀዳማይ ርብዒ ዓመት 2025 ንመትረብ እንግሊዝ ሰጊሮም ናብ ዓዲ እንግሊዝ ካብ ዝኣትዉ ስደተኛታት ብብዝሒ ኣብ ቀዳማይ ደረጃ ኤርትራውያን ተሰሪዖም ከም ዘለዉ ተገሊጹ። እዚ ሕጂ ናብ ዓዲ እንግሊዝ ዝኣቱ ዘሎ ብዝሒ ስደተኛ ድማ ብዝሑ ካብቲ ኣብ መንጎ ጥቅምትን ታሕሳስን 2024 ዝነበረ ብ13 ሚእታዊት ዛይዱ ከም ዘሎን፣ ካብ ወርሒ ሓምለ ክሳብ መስከረም 2024 ካብ ዝነበረ ብዝሒ ድማ ብ8 ሚእታዊት ዛይዱ ምህላዉ እውን ተሓቢሩ። ንኤርትራውያን ስደተኛታት ተኸቲሎም ብብዝሖም ድሕሪ ኤርትራውያን ተሰሪዖም ዘለዉ ስደተኛታት ካብ ኣፍጋኒስታን ዝመጹ ኮይኖም፣ ኣብዚ ቀዳማይ ርብዒ ዓመት 825 ኣፍጋኒስታናውያን ንመትረብ እንግሊዝ ሰጊሮም ናብ ብሪጣንያ ከም ዝኣተዉ ተጠቒሱ ኣሎ። ብጠቕላላ ክረአ እንከሎ ድማ ኣብ ዓመተ 2025 ብመትረብ እንግሊዝ ናብ ዓዲ እንግሊዝ ዝሰገሩ ስደተኛታት ቁጽሮም 13,573 ከም ዝበጽሕን፣ ካብቲ ናይ ዝሓለፈ ዓመት ቁጽሪ ድማ ብ37 ሚእታዊት ዛይዱ እዩ ዘሎ። ብብዝሖም ንመትረብ እንግሊዝ ሰጊሮም ናብ ዓዲ እንግሊዝ ካብ ዝኣትዉ ዘለዉ ስደተኛታት ድሕሪ ኤርትራውያንን ኣፍጋኒስታናውያንን፣ ሱዳናውያን፣ ቬትናማውያን፣ ኢራናውያንን ብቕደም ተኸተል ተሰሪዖም እዮም ዘለዉ። ብምኽንያት መበል 34 ጽምብል መዓልቲ ናጽነት ኤርትራ፣ መራሕቲ ሃገራት ሩስያ፣ ብሪጣንያ፣ ሽወደን፣ ጀርመን፣ ዛምቢያ፣ ፓኪስታን ከምኡ ድማ ፍልስጤም ናይ እንኳዕ ሓጎሰኩም መልእኽቲ ሰዲዶም። ፕሬዚደንት ሃገረ ሩስያ ቭላድሚር ፑቲን፣ ንጉስ ሃገረ ብሪጣንያ ንጉስ ቻርለስ ሳልሳይ፣ ንጉስ ሃገረ ሽወደን ንጉስ ካርል ጉስታቭ፣ ፕሬዚደንት ጀርመን ፍራንክ ዎልተር ስታይንማየር፣ ፕሬዚደንት ሃገረ ዛምቢያ ሃካይንደ ሂቺሌማ፣ ፕሬዚደንት ፍልስጤም ማሕሙድ ዓባስ ከምኡ ድማ ዋና ጸሓፊ ባይቶ ፓኪስታን ናብ ኤርትራ ናይ እንኳዕ ሓጎሰኩም መልእኽቲ ሰዲዶም ኣለዉ። እቶም መራሕቲ ሃገራት ሃገሮም ምስ ኤርትራ ዘለዋ ዝምድና ከሐይሉን ከደላድሉን ክልተኣዊ ረብሓ መሰረት ዝገበረ ርክባት ክገብሩን ድሌት ከም ዘለዎም እውን ገሊጾም። ፕሬዚደንት ሃገረ ሩስያ ቭላድሚር ፑቲን ኣብቲ ዝሰደዶ ናይ እንኳዕ ሓጎሰኩም መልእኽቲ፣ ዝምድና ሩስያን ኤርትራን ምሕዝነታዊ ባህሪ ዘለዎ ዝምድና እዩ ድሕሪ ምባል፣ ርክብ ክልቲአን ሃገራት ንምዕባለ ክልቲአን ሃገራት ዝያዳ ንምቕጻል ዘኽእል እዩ ክብል እውን ገሊጹ። ፕሬዚደንት ፑቲን ቀጺሉ፣ ንረብሓ ክልቲአን ሃገራት ንምርግጋጽ፣ ንጸጥታን ምርግጋእን ኣህጉር ኣፍሪቃ እውን ዝምድና ክልቲአን ሃገራት ኣገዳሲ ምዃኑ ጠቒሱ ኣሎ። ሱልጣን ሃገረ ዕማን ሱልጣን ሃይሰም ቢን ጣሪቕ እውን ናብ ኤርትራ ናይ እንኳዕ ሓጎሰኩም መልእኽቲ ሰዲዱ ዘሎ ኮይኑ፣ ንኤርትራ ከኣ ሰናይ ምንዮቱ ገሊጹ ከም ዘሎ ማዕከናት ዜና እታ ሃገር ሓቢረን ኣለዋ። ሰራዊት ሱዳን ኣብ ልዕሊ ሓይልታት ቅልጡፍ ደገፍ ኬሚካላዊ ኣጽዋር ኣብ ጥቕሚ ኣውዒሉ ብዝብል ክሲ፣ ሕቡራት መንግስታት ኣሜሪካ ኣብ ልዕሊ ሱዳን እገዳ ኣንቢራ። ብመሰረት እቲ ኣሜሪካ ኣብ ልዕሊ ሱዳን ኣንቢራቶ ዘላ እገዳ ከኣ፣ እታ ሃገር ናብ ሱዳን ክትገብሮ ዝጸንሐት ሰደድ ክድረት ኮይኑ፣ ካብ 6 ሰነ ጀሚሩ ድማ ገደብ ፋይናንሳዊ ልቓሕ ክግበር ምዃኑ ተፈሊጡ ኣሎ። ሰራዊት ሱዳን ይኹን ሓይልታት ቅልጡፍ ደገፍ ብተደጋጋሚ ብገበን ኲናት ክኽሰሱ ጸኒሖም እዮም። ሕጂ ከኣ ኣሜሪካ ኣብ ልዕሊ ሰራዊት ሱዳን ዝተኣገደ ኬሚካላዊ ኣጽዋራት ተጠቂምኩም ብምባል እገዳ ኣንቢራ ኣብ ዘላትሉ እዋን፣ ሰራዊት ሱዳን ነቲ ክሲ ካብ ሓቂ ዝረሓቐ እዩ ብምባል ግብረ መልሲ ሂብሉ ኣሎ። ኣብቲ ቅድሚ 2 ዓመት ዝጀመረ ሰራዊት ሱዳንን ሓይልታት ቅልጡፍ ደገፍን ፖለቲካዊ ስልጣን ናይታ ሃገር ንምቁጽጻር ዘካይድዎ ዘለዉ ሓድሕዳዊ ኲናት ልዕሊ 150,000 ሰባት ተቐቲሎም እዮም። ካብ ዝሓለፉ ኣዋርሕ ሰራዊት ሱዳን ንርእሰ ከተማ ካርቱም ዳግማይ ክቆጻጸራ እኳ እንተኸኣለ፣ ኣብ ካልእ ቦታታት ግን ጌና ውግእ ይቕጽል እዩ ዘሎ። ኣብዚ ኣሜሪካ መሰረት ጌራ እገዳ ኣንቢራትሉ ዘላ ክሲ፣ ሰራዊት ሱዳን ኣየናይ ኬሚካላዊ ኣጽዋር ኣብ ጥቕሚ ከም ዘውዓለ እኳ እንተዘይተገልጸ፣ ሰራዊት ሱዳን ኣብ ክልተ ኣጋጣሚታት ክሎሪን ጋዝ ዝበሃል ዓይነት ኬሚካላዊ ኣጽዋር ከም ዝተጠቀመ ግን ኒውዮርክ ታይምስ እትበሃል ማዕከን ጸብጺባ እያ። ኣሜሪካ መንግስቲ ሱዳን ዝተጠቀሞ ኩሉ ዓይነት ኬሚካላዊ ኣጽዋር ደው ከብልን ብመሰረት ኬሚካላዊ ኣጽዋር ንምክልኻል ዝተኸተመ ስምምዓት ዘለዎ ግዴታ ክኽብርን ትጽውዕ ክብል እዩ መግለጺ ኣሜሪካ ሓቢሩ ዘሎ። ንኬሚካላዊ ኣጽዋር ዝጻረር ኣህጉራዊ ስምምዕ ፈረምቲ ሃገራት ነቲ ዕቑር ኣጽዋር ከዕንዋ ቃል ዝኣተዋሉ ውዕል ኬሚካላዊ ኣጽዋር እዩ። ኣሜሪካ ከኣ ነዚ ጠቒሳ እያ ሰራዊት ሱዳን ኬሚካላዊ ኣጽዋር ብምጥቃሙ ኣብ ልዕሊኡ እገዳ ኣንቢራ ዘላ። ብጀካ ግብጺ፣ ሰሜን ኮርያ፣ ደቡብ ሱዳንን ዳርጋ ኩለን ሃገራት ዓለም ነቲ ኬሚካላዊ ኣጽዋር ንዘይምጥቃምን ዝተኸዘነ እንተልዩ እውን ንምዕናውን ዝብል ውዕል ከም ዝፈረማ ኣብ ኣሜሪካ ዝመደበሩ ዘይሻራዊ ትካል ማሕበራዊ ምቁጽጻር ኣጽዋር ይሕብር። ሱዳን ከኣ ነዚ ዝፈረመትሉ ውዕል ብምጥሓሳ እዩ ኣሜሪካ እገዳ ኣንቢራትላ ዘላ። ሕቡራት መንግስታት ኣሜሪካ መንግስቲ ኢትዮጵያ ኣብ ልዕሊ ዜጋታቱ ድሮናት ምጥቃም ከቋርጽ ጻውዒት ኣቕሪባ። ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ሃገሩ ኣሜሪካ ኢትዮጵያ ኣብ ልዕሊ ዜጋታታ ድሮናት ምጥቃም ጠጠው ክተብል ከም እትደሊ ተዛሪቡ ኣሎ። ኣብቲ ሕቡራት መንግስታት ኣሜሪካ ኣውጺኣቶ ዘላ መግለጺ ሰብ ቀዳምነት ዝወሃበሉ እዋን ኣኺሉ እዩ ድሕሪ ምባል መንግስቲ ኢትዮጵያ ኣብቲ ዘካይዶ ዘሎ ውግእ ኣብ ልዕሊ ህዝቡ ድሮናት ምጥቃም ከቋርጽ፣ እቶም ኣብ ክልል ኣምሓራ ኣንጻር መንግስቲ ኢትዮጵያ ዝዋግኡ ዘለዉ ፋኖ፣ ኣብ ክልል ኦሮሞ ድማ ኣንጻር መንግስቲ ኢትዮጵያ ዝዋግኡ ዘለዉ ሰራዊት ሓርነት ኦሮሞ ሰላምን ምርግጋእን ክስዕቡን ናብ መኣዲ ሰላም ክመጹን ጻውዒት ቀሪቡ ኣሎ። ኣሜሪካ ኣብዚ መግለጺኣ ንመንግስቲ ኢትዮጵያ ድሮናት ካብ ምጥቃም ክቑጠብ ድሕሪ ምትሕስሳብ ንፋኖ ኣብ ዘቕረበቶ ጻውዒት ሓይልታት ፋኖ ክውንነታውን ናብ ሰላም ዘምርሕን ዕላማታት ሒዞም ናብ መኣዲ ዘተ ክመጹ ጻውዒት ከተቕርብ እንከላ፣ ንሰራዊት ሓርነት ኦሮሞ ድማ ነቲ ክገብርዎ ዝጸንሑ ዝርርባት ብምቕጻል ነቲ ኣብቲ ክልል ንኣስታት 6 ዓመታት ዝቕጽል ዘሎ ኲናት መብቅዒ ክገብርሉ ጻውዒት ኣቕሪባ ኣላ። ኣሜሪካ ኣብዚ ናይ ሎሚ መግለጺኣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝመርሖ መንግስቲ ፈደራል ድሮናት ኣብ ልዕሊ ህዝቢ ምጥቃም ከቋርጽን ንሰላም ዝመርሕ ውሳነታት ክወስድን እዩ ጻውዒት ቀሪቡ ዝርከብ። ካልእ ምስ ኢትዮጵያ ብዝተሓሓዝ ዜናታት ብሰንኪ ጉዳይ ደሞዝ ሰራሕተኛታት ጥዕና ዝገብርዎ ዘለዉ ኣድማ ከም ዝቐጸሉን መንግስቲ ፈደራል ድማ ብሰብ ሞያ ጥዕና ዝለዓል ዘሎ ጉዳይ መሰል ሽፋን ገይሮም ኣብታ ሃገር ህኮት ንምፍጣር ምስ ዝሰርሑ ሓይልታት ተሓባቢሮም እዮም ዝበሎም 47 ሰብ ሞያ ጥዕና ኣብ ትሕቲ ቀይዲ ከም ዘእተወ ኣፍሊጡ። ፖሊስ ፈደራል ኢትዮጵያ ሰብ ሞያ ጥዕና ስራሕ ደው ከየብሉን ስርሖም ክቕጽሉን ጻውዒት ከቕርብ እንከሎ፣ እቲ ዝወስዶ ዘሎ ስጉምቲ ድማ ሕጋዊ ከም ዝኾነን ከሐይሎም ምዃኑን እውን ኣጠንቂቑ ኣሎ። ፈደራል ፖሊስ ኢትዮጵያ ኣብ ኣድማ ንዝተሳተፉ ሰራሕተኛታት ጥዕና ምእሳሩ ንመጀመርታ እዋን እዩ ዕላዊ ዝገብር ዘሎ። ከም ዝፍለጥ ኣብ ኢትዮጵያ ብጉዳይ ወሰኽ ደሞዝን ካልእ ተዛማዲ ጠለባትን ሰብ ሞያ ጥዕና ኣድማ ክገብሩ ዝጸንሑ ኮይኖም፣ ኣብ ዝሓለፈ ሰሙን ዝጀመርዎ ከፊላዊ ኣድማ ኣብዚ ሰሙን ናብ ሙሉእ ኣድማ ኣናዊሖሞ እዮም። ምስዚ ተታሒዙ ከኣ ኣብ ዝተፈላለዩ ክፋላት እታ ሃገር ኣብ ኣድማ ዝተሳተፉ ሰብ ሞያ ጥዕና ብመንግስቲ ፈደራል ኣብ ትሕቲ ቀይዲ ከም ዝኣተዉን ጸቕጢ ይግበረሎም ከም ዘሎን ክሕበር ጸኒሑ እዩ። ምስ ምእሳር ናይዞም ኣብ ኣድማ ዝተሳተፉ ሰብ ሞያ ጥዕና ብዝተሓሓዝ ድማ ተጣባቒ ሰብኣዊ መሰላት ዝኾነ ዓለም ለኻዊ ትካል ኣምነስቲ ኢንተርናሽናል ሰብ መዚ ኢትዮጵያ ነቶም ኣብ ትሕቲ ቀይዲ ዘእተውዎም ሰራሕተኛታት ጥዕና ብዘይ ዝኾነ ቅድመ ኩነት ክፈትሕዎምን ከዘራርብዎምን ጻውዒት ኣቕሪቡ። ኣምነስቲ ኢንተርናሽናል ኣብ መግለጺኡ ንዘጋጠመ ሽግራት ብጭካነ ክዕፈን የብሉን፣ ሰበ ስልጣን ነዞም ጸገማት ንምፍታሕን ኣገልግሎት ጥዕና ዳግማይ ንምጅማርን ናብ መኣዲ ዘተ ክመጹ ኣለዎም ኢሉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።